ፍትዋት ሰማዕትና፣ ከም መቐጸልታ ናይቲ ሰሙናዊ እነቕርቦ ሕጊ ጠቀስ ዛዕባታት ናይ ሎሚ ትሕዝቶ መደብ መስርሕ ዳንነት ኣብ ገበናዊ ጉዳያት ብዝብል ኣርእስቲ ተዳልዩ ዘሎ። ምህርቲ ዓውዲ ሕጊ ቅሳነት ሃይለ ዘለዋ ሞያዊ ፍልጠት ከተካፍለና ዓዲምናያ ኣለና። ደጊምና ብምክትታል ክትሓብሩና ብኽብሪ እናዓደምና፣ ሕቶ መስርሕ ዳንነት ኣብ ገበናዊ ጉዳያት ከመይ ይመስል ሓፈሻዊ መብርሂ ክትህበና ተወኪስናያ ኣለና። ሒዝናዮ ቀሪብና ዘለና ኣርእስቲ መስርሕ ዳንነት ኣብ ገበናዊ ጉዳያት እዩ ዝብል። ሕብረተሰብና ኣብ መስርሕ ዳንነት ናይ ገበናዊ ጉዳያት ዘለዎ ኣፍልጦ ድሩት ከም ዝኾነ ኢኻ ትዕዘብ። ብዙሕ ግዜ ተኸሰስቲ ወይ እውን ምስ ገበናዊ ጉዳያት ምትሕሓዝ ዘለዎም ሰባት ምስክር ይኹኑ፣ ወሓስ ይኹኑ፣ ኣመልከትቲ ይኹኑ ናብ መጋባእያ መፂኦም ነቲ ኣብ መጋባእያ ዘጋጥም ነገር ዘይምፍላጦም ደርገፍገፍ ክብሉ ኢኻ ትዕዘብ። ስለ ዝኾነ ድማ ነዚ ፀገም እዚ ንምፍታሕ እቲ ሕብረተሰብና ከዓ ዝያዳ ኣፍልጦ ኣብ መስርሕ ዳንነት ናይ ገበናዊ ጉዳያት ንክዓቢ ኢልና ነዚ ርእስቲ እዚ ኣምፂናዮ ኣለና ማለት እዩ። እዞም መስርሕ ዳንነት ኣብ ገበናዊ ጉዳያት ኣብ መሰጋገሪ ሕጊ ገበናዊ ስርዓት 123 ክሳብ 149 እዮም ተደንጊጎም ዝርከቡ። እዞም ዓናቕፂ እዚኦም ከዓኒ ኣብ መስርሕ ዳንነት ኣብ ገበናዊ ጉዳያት ከመይ ከም ዝኸውን፣ እንታይ ትገብር ኣለካ፣ ተኸሳሲ ከመይ ኢሉ ይቐርብ፣ እንታይ ዓይነት መርትዖ ተምፅእ፣ ቤት ፍርዲ ኣበየናይ ግዜ እንታይ ዓይነት ውሳነ ወይ ትእዛዝ የመሓላልፍ፣ ካልኦትን የነፅሩ ማለት እዩ። ሕጂ መጀመርታ ጉዳያት ካብ ኣኽባሪ ሕጊ ምስ ተመስረቶም ናብ ቤት ፍርዲ ይመፁ። ኣብ ቤት ፍርዲ ከዓ ብኣመሓዳሪ ናይቲ ቤት ፍርዲ ናብ ከእንግድ ዝኽእል ስልጣን ዘለዎ መጋባእያ ይምራሕ ማለት እዩ። ነዚ ድሓር ካብዚ ብምቕፃል መጀመርታ ኣብ መስርሕ ዳንነት ናይ ገበናዊ ጉዳያት ዝግበር መፀዋዕታ ንተኸሳሲ ከምኡውን ንኣኽባሪ ሕጊ ዕለት ቆፀራ መዓስ ምዃኑ ሓቢሩ ነታ ቀዳመይተን ናይ መስርሕ ዳንነት ዝጅምረላ መዓልቲ ንክልቲኦም ኣካላት የፍልጥ ማለት እዩ። ካብዚ ብምቕፃል ኣብታ ቀዳመይተን ናይ ዕለት ቆፀራ ተኸሳሲ ናብ ቤት ፍርዲ ንምቕራብ ኢኻ እታ ቀዳመይተን ቆፀራ ትገብር ማለት እዩ። ኣብዛ ቀዳመይተን ቆፀራ ሽም ተኸሳሲ ተፀዊዑ ናብ ቤት ፍርዲ ከም ዝቐረበ ተረጋግፅ ማለት እዩ። ኣብዚ ግን ከሳሲ ብውክልና ጉዳዩ ከቕርብ ይከኣል ድዩ? ሕጂ ኣብ ገበናዊ ጉዳያት ውክልና ዝበሃል የለን። ተኸሳሲ ባዕሉ ክቐርብ ኣለዎ። ምስ ተኸሳሲ ግን ጠበቓ ክቐርብ ይኽእል እዩ ማለት እዩ። እንተዘይኮይኑ ግን ካልእ ሰብ ወኪለ ይውክሎ እየ ነቲ ተኸሳሲ ገለ ኢሉ ቀሪቡ እቲ ጉዳይ ክስማዕ ኣይክእልን እዩ ማለት እዩ። ኣብዚ ሕጂ ተኸሳሲ ዘይክቐርብ ይኽእል እዩ። ተኸሳሲ እንተዘይቀሪቡ ከዓ ብውሕስነት ገይሩ ስለ ዝፀንሕ ኣብ ፖሊስ ብመንገዲ ዋሕሱ ተፀዊዑ ናብ ቤት ፍርዲ ከም ዝቐርብ ይግበር ማለት እዩ። ሕጂ መጀመርታ ተኸሳሲ መን ምዃኑ ንምርግጋፅ ሽሙ ምስ ተፀውዐ ምስ ቀረበ ናብቲ መጋባእያ ስም፣ ዕድመ፣ ስራሕ፣ ፆታ፣ ደረጃ ትምህርቲ ጠቒስካ መንነት ናይ ተኸሳሲ ተረጋግፅ ማለት እዩ። ነዚኦም ዝጠቐስካዮም ከይኣረመ እንድሕር ደኣ እቲ ተኸሳሲ እወ ኣነ እየ ኢልካ፣ ሽዑ ተኸሳሲ ቀሪቡ ስለ ዘሎ ናብ ካልእ ክፋል ናይቲ መስርሕ ዳንነት ትሰግር ማለት እዩ። ሕጂ ተኸሳሲ ከም ዝቐረበ ምስ ኣረጋገፅካ ነቲ ቀሪቡሉ ዘሎ ክሲ ይንበበሉ ማለት እዩ። እቲ ዘሎ ዳኛ እንታይ እንታይ ጌርካ ተባሂሉ ቀሪቡ ከም ዘሎ ነቲ ተኸሳሲ የንብበሉ ማለት እዩ፣ ዓናቕፂ እናጠቐሰ። ሕጂ ብዚ ክሲ ምስ ተነበበ እዚ ተኸሳሲ ነዚ ቀሪቡሉ ዘሎ ክሲ ተቃውሞ ከቕርብ ይኽእል እዩ ማለት እዩ። እዚአን ተቃውሞ ኣብ 130ን ኣብ 131 ዓንቀፅ ተጠቒሰን ኣለዋ ማለት እዩ ኣብቲ ናይ መሰጋገሪ ሕጊ ገበናዊ ስርዓት። እቲ ተኸሳሲ እንታይ እንታይ ኣልዒሉ ክቃወም ከም ዝኽእል ኣብ ዓንቀፅ 130 ሰፊሩ ኣሎ። ንሱ ከዓ ምናልባት እዚ ጉዳይ ኣብ ካልእ መጋባእያ ይርአ እንድሕር ደኣ ኣሎ ኮይኑ፣ ወይ ቅድሚ ሕጂ ተወሲኑ ነይሩ እንድሕር ደኣ ኮይኑ፣ ወይ ናይ ግዜ ገደብ ሓሊፍዎ እንድሕር ደኣ ኮይኑ፣ ካልእን ካልእን ኣብቲ 130 ዓንቀፅ ተጠቒሶም ዘለዉ ብምጥቃስ ነቲ ቀሪቡ ዘሎ ክሲ ተቃውሞ ከቕርብ ይኽእል እዩ ማለት እዩ። ሕጂ ነዚ ብተኸሳሲ ቀሪቡ ዘሎ ተቃውሞ ቤት ፍርዲ ሽዑን ሽዑን ሓደ ውሳነ ወይ እውን ብይን ክህበሉ ኣለዎ ማለት እዩ። ክቡራትን ክቡራንን፣ ኣብ መንጎ ብይን ከምኡውን ውሳኔ ዝብል ቃላት ዘለዎ ፍልልይ ብንጹር ዘይፈልጦ ሰብ ክህሉ ይኽእል እዩ ብምባል፣ ነዚ ንምንጻር ንበዓልቲ ሞያ ሕጊ ቅሳነት ሃይለ ፍልልይ ናይዘን ክልተ ቃላት ማለት ብይንን ውሳኔን ኣብ መስርሕ ፍርዲ ከተረድአና ተወኪስናያ ኣለና። ዝበዝሕ ግዜ ሰባት ኣብ መንጎ ብይንን ኣብ መንጎ ውሳነን ዘለዉ እቶም ቃላት ኖርማል ሰብ ክፈልዮም ኣይክእልን እዩ ማለት እዩ። ሕጂ ብይን ኣብ መንጎ እቲ መስርሕ ዳንነት ዝወሃብ ውሳነ ወይ ርእይቶ ናይ ቤት ፍርዲ እዩ። እቲ ውሳነ ግን፣ ውሳነ ኢልካ ዝንበብ ግን እቲ ናይ መወዳእታ እቲ ቤት ፍርዲ ነጻ ድዩ ክብሎ፣ ገበነኛ ድዩ ክብሎ ዝውስኖ ርእይቶ ናይቲ ቤት ፍርዲ እዩ ማለት እዩ። ሕጂ እቶም ተቃውሞ ቀሪቡ፣ ድሕሪ ደኣ እቲ ተቃውሞ ተረዳዲኦም፣ እቲ ተኸሳሲ እንድሕር ደኣ ተቃዊሙ ኣሎ፣ ንዕኡ ዘፍርስ መርትዖ፣ ንዕኡ ዝድግፍ መርትዖ ከዓ ክመጽእ ኣለዎ። ስለዚ እንድሕር ደኣ እቲ ተቃውሞ ተቐቢልዎ፣ ኣብቲ ብይን ነቲ ተቃውሞ ከም ተቐበሎ ገሊጹ፣ እቲ ቤት ፍርዲ ፋይሉ ይዓጹ ማለት እዩ። እንተዘይኮይኑ ግን መስርሕ ዳንነት ከም ዘለዎ ይቕጽል ማለት እዩ። ሕጂ ተኸሳሲ ክሱ ምስ ተነበበሉ፣ ሰለስተ መልሲ እዩ ክህብ ዝኽእል። ንሱ ከዓ ወይ ክኣምን ይኽእል፣ ወይ ክኽሕድ ይኽእል፣ ወይ ከዓ ነቲ ኣፈጻጽማ ገበን ከምኡ ኣይኮነን ተፈጺሙ ኢሉ ክምጉት ይኽእል ማለት እዩ። ሕጂ ተኸሳሲ እንተኣሚኑ፣ እሞ ከዓ እቲ ቤት ፍርዲ እንድሕር ደኣ እዚ ተኸሳስስ ውዒልዎ እዩ ዝብል ሓሳብ እንድሕር ደኣ ኣለዎ ኮይኑ፣ ሽዑን ሽዑን ውሳነ ብ134 ዓንቀጽ ብምውካስ ውሳነ ይወሃብ ማለት እዩ። ገበነኛ ኢልካ ብእምነቱ መሰረት ናይ ገበነኛ ውሳነ ብይን ተዋሂብዎ፣ ውሳነ ተዋሂብዎ ውዳእቲ መዝገብ ማለት እዩ። እንድሕር ደኣ ክሒዱ ወይ እውን ነቲ ኣፈጻጽማ ገበን እንድሕር ደኣ ከምኡ ኣይኮነን ተፈጺሙ ይብል እንድሕር ደኣ ኣሎ ግን እቲ መስርሕ ዳንነት መሰረት ይቕጽል ማለት እዩ። ሕጂ እንድሕር ደኣ እቲ ተኸሳሲ ኣይወዓልክዎን እንድሕር ደኣ ኢሉ ኣኽባሪ ሕጊ ክሲ ዝመስረት ኣካል ስለ ዝኾነ፣ ኣኽባሪ ሕጊ ዘለውዎ መርትዖታት ኣቕሪቡ ናብ ቤት ፍርዲ ክሱ ንኸረድእ ቆጸራ ይወሃቦ ማለት እዩ። ሕጂ ኣኽባሪ ሕጊ መርትዖታቱ ናብ ቤት ፍርዲ የቕርብ ማለት እዩ። ኣኽባሪ ሕጊ ክሱ መጀመርታ እታ ዕለት ናይ መርትዖ ምሃብ ምስ ኣኸለት፣ ኣኽባሪ ሕጊ መጀመርታ ክሱ የረድእ፣ ዘቕርቦም መርትዖታት እንታይ እንታይን ከረድኡ ምዃኖም ንቤት ፍርዲ ይገልጽ ማለት እዩ። ድሕሪኡ እቶም ዘለዉ መሰኻኽር ይኹኑ ክኢላታት ይኹኑ ናይ ጽሑፍ መርትዖ ይኹን የቕርብ ማለት እዩ። ኣብዚ መሰኻኽር ክቐርቡ ከለዉ መንነቶም ኣመዝጊቦም ሃይማኖቶም እንታይ ምዃኑ ነጊሮም ኣብ ቁርኣን ድዩ ኣብ መጽሓፍ ቅዱስ ድዩ ምሒሎም እዮም ዝምስክሩ ማለት እዩ። ብምሒሎም ስለ ዝምስክሩ ከዓ እቲ ዝህብዎ ቃል ኣብ ቤት ፍርዲ ቀያዲ ይኸውን ማለት እዩ። ነቲ ቤት ፍርዲ ዝህቦ ብይን ድዩ ውሳነ ድዩ ኣብኡ ምርኩስ ጌርካ ክወሃብ ይከኣል እዩ ማለት እዩ፣ ከም መርትዖ ስለ ዝጥቀም። ኣብዚ ኣኽባሪ ሕጊ ነቶም መሰኻኽሩ ናብ መጋባእያ ምስ ኣቕረቦም ኩሎም እቶም መሰኻኽር ኣብቲ መጋባእያ ኣይጸንሑን እዮም። እቲ ዝምስክር ኮፍ ኢሉ እቶም ካልኦት ከዓ ኣብ ደገ ይጸንሑ ማለት እዩ። ሽዑ እቲ ቀዳማይ ምስክር ድዩ ምስ መጸ እቲ ኣኽባሪ ሕጊ ሕቶታት ይሓቶ ማለት እዩ። ሕጂ እዞም ሕቶታት እዚኦም ነቲ መራሕቲ ክኾኑ የብሎምን። ነቲ ዘጋጠመ ነገር ከመይ ገይሮም ንመጋባእያ ንቤት ፍርዲ ከም ዘረድኡ ይገብር ማለት እዩ። ሕጂ እዞም ሕቶታት እዚኦም ከዓኒ ካብቲ ተጠቒሱ ዘሎ ጉዳይ ወጻኢ ክኾኑ የብሎምን። ናብቲ ዕላማ ናይቲ መስርሕ ዳንነት ኣጋጢሙ ድዩ ኣየጋጥመን ምርግጋጽ ስለ ዝኾነ ኣብቲ ኣጋጢሙ ዘሎ ነገር ጥራሕ ዘተኮረ ክኸውን ኣለዎ ማለት እዩ። ኣኽባሪ ሕጊ ሕቶ ሓቲቱ ምስ ወደአ እቲ ተኸሳሲ መስቀላዊ ሕቶ ንኽሓትት ግዜ ይወሃቦ ማለት እዩ። ኣብዚ መስቀላዊ ሕቶ ነቲ ተኸሳሲ ነቲ ምስክር ሂብዎ ዘሎ ቃል ከፍርሱ ዝኽእሉ ሕቶታት ብምሕታት ተቃውሞ ከቕርበሉ ይኽእል እዩ ማለት እዩ። ንሕጊ ወኪሉ ዝሰርሕ ኣኽባሪ ሕጊ ዘየማትእ መርትዖ ከቕርብ ኣለዎ ዝብል ሓሳብ ኣሎ። እዚ ንምንታይ ንምባል እዩ? ከምኡ እውን እቶም ሰለስተ ዓይነት መርትዖ ኸ እንታይ እዮም ዝብል ቀጺሉ ዝቐረበ ሕቶና ንበዓልቲ ሞያ ሕጊ ቅሳነት ሃይለ እዩ። ኣብዚ ክንርድኦ ዘለና ኣኽባሪ ሕጊ ዘየማትእ መርትዖ ከቕርብ ግዴታ ኣለዎ። ኣብቲ ናይ መትከላት ናይ ገበናዊ ሕጊ ከም ዝብሎ ሓደ መንግስቲ ወይ ኣኽባሪ ሕጊ ከዓ ንሕጊ ወኪሉ ይቐርብ ስለ ዘሎ ናይ መንግስቲ ትካል ኮይኑ ነቲ መርትዖ ንምእካብን ካልእን ዝሓሸ መሳለጢ ስለ ዘለዎ ነቲ ተኸሳሲ ከዓ ክውፅዖ ስለ ዘይብሉ ብልክዕ ገይርዎ ኢሉ ስለ ዝኣመነ ከዓ ክሲ ስለ ዝምስርት እቲ ኣኽባሪ ሕጊ ዘቕርቦም መርትዖ ዘየማትኡ ክኾኑ ኣለዎም። ነቲ ተፈፂሙ ዝበሃል ዘሎ ብተኸሳሲ ገበን እወ ልክዕ ፈፂሞ እዩ ዝብሉ ዓይነት መርትዖታት ክኾኑ ኣለዎም። እዚኦም ዓይነት መርትዖታት ሰለስተ ዓይነት መርትዖ እዩ ዘሎ። ናይ ንዋታዊ ክኸውን ይኽእል፣ ናይ ፅሑፍ መርትዖ ክኸውን ይኽእል፣ ወይ ከዓ ምስክርነት ከዓ ብክኢላታት ዝቐርቡ መሰኻኽር ጌርካ ከዓኒ ነቲ ኣጋጣሚ ከም ዘረድኡ እንታይ ስለ ዘጋጠመ እንታይ ኮይኑ ካልእን ነቲ ክሲ ተኸሳሲ ከም ዝወዓሎ ንምርዳእ እዚኦም ዓይነት መርትዖታት ኣቕሪቡ ኣኽባሪ ሕጊ ብዘየማትእ መንገዲ ነቲ ገይርዎ እዩ ዝብሎ ዘሎ ተኸሳሲ ክሲ ንኸረድእ ግዴታ ኣለዎ ማለት እዩ። ሕጂ ብዚ እቲ ተኸሳሲ ሕቶ ክሓትት ይኽእል እዩ ኢልናዮ ጸኒሕና። ሕቶ እንድሕር ደኣ ተዘይሓቲቱ ግን ይኣምን ኣሎ ወይ ይኽሕድ ኣሎ ማለት ኣይኮነን። እዚኣ ሰብ ብፍላይ ካብቲ መጋባእያ ምትእስሳር ዘለዎም ሰባት ክርድእዎ ዘለዎም ስቕ እንድሕር ደኣ ኢሉ እቲ ተኸሳሲ ከይሓተተ ይኣምን ኣሎ ወይ ይኽሕድ ኣሎ ማለት ኣይኮነን። ዝእንፈት ነገር ሱ ክህሉ የብለውን። እቲ ዝቐርብ መርትዖ ዘየማትእ መርትዖ ክኸውን ዘለዎ ማለት እዩ። እምበር ኣኽባሪ ሕጊ እቲ ዘለዎ መርትዖታት ምስ ኣቕረበ ኣቕሪቡ ከዓ ምስ ወድአ ቤት ፍርዲ ነቲ ብኣኽባሪ ሕጊ ዝቐረቡ ክስን እቲ ኣቕሪቦም ዘሎ መርትዖታት ከዓኒ ነቲ ክሲ የረድእዎ ዶ ኢሉ ብምምማይ ብይን ክህብ ኣለዎ ማለት እዩ። ሕጂ እዚኣ እታ ቀዳመይተን ርኢናያ ነርና። እታ ብይን ንዝቐረበ ተቃውሞ እንድሕር ደኣ ኣሎ ኮይኑ ቀዳመይተን ብይን ክህብ ይኽእል ማለት እዩ። እዚኣ ከዓ ካልኣይ ግዜ እቲ ኣኽባሪ ሕጊ ክሱ ኣረዲኡ ዶ ኣይረድአን ብምባል ቤት ፍርዲ ብይን ይህብ ማለት እዩ። ኣኽባሪ ሕጊ ክሱ ኣረዲኡ እዩ ዝብል ሓሳብ እንድሕር ደኣ ኣለዎ ኮይኑ እቲ ቤት ፍርዲ ሞቶም ቀሪቦም ዘለዉ መርትዖታት ነቲ ተኸሲሱ ዘሎ ክሲ ብዘየማትእ መርትዖ እንድሕር ደኣ ዘረድኡ ኮይኖም መስርሕ ዳንነት ይቕፅል ማለት እዩ። ኣኽባሪ ሕጊ ግን ነቲ ኣቕሪብዎ ዘሎ ክሲ በቶም ኣቕሪብዎም ዘሎ መርትዖ ከረድእ እንተዘይክኢሉ እወ ገይርዎ እዩ ከብሉ ዝኽእሉ እንድሕር ደኣ እንተዘይኮይኖም ኣብቲ ብይን ኣኽባሪ ሕጊ ነቲ ኣቕሪብዎ ዘሎ ክሲ ብግቡእ ከረድእ ብዘይምኽኣሉ ኢሉ እቲ ቤት ፍርዲ ነቲ ተኸሳሲ ተኸላኸል ከይበለ ብናይ ነፃ ብይን ሂቡ ከፋንዎ ይኽእል እዩ ማለት እዩ። ሕጂ እዚኣ ተቐዳመይተን ክፋል ናይታ መስርሕ ዳንነት እያ ትኸውን ዘላ ማለት እዩ። ኣብ ተቐዳመይተን ክፋል እቲ ኣኽባሪ ሕጊ ክሱ ኣቕሪብዎ ዘሎ ክሲ ብመርትዖ ኣስሚኑ ብምርዳእ ውዒልዎን ኣይወዓለን ተኸሳሲ ኢሉ ሓደ ሓሳብ ንቤት ፍርዲ ይህብ ማለት እዩ። ሕጂ እምበር ብነፃ ተተፋንዩ ነፃ ከይዱ ኣሎ ማለት እዩ። ኣኽባሪ ሕጊ ነቲ ጉዳይ ብግቡእ ከረድእ ስለ ዘይከኣለ ድሕር ደኣኒ ኣኽባሪ ሕጊ ክሱ ብግቡእ ኣረዲኡ ግን መስርሕ ዳንነት ይቕፅል ስለ ዝበልና እታ መስርሕ ዳንነት ቤት ፍርዲ ተኸሳሲ ውዒልዎ እዩ ዝብል ሓሳብ ስለ ዘለዎ እሞ ከዓ ሓደ ሰብ ነብሱ ክከላኸል መሰል ስለ ዘለዎ ተኸላኺሉ ጉዳዩ እቲ ነቲ ብኣኽባሪ ሕጊ ዝቐረቦ ክሲ ንኸፍርስ እታ መስርሕ ዳንነት ካብ ኢድ ኣኽባሪ ሕጊ ወፂኣ ናብ ተኸሳሲ ትኣቱ ማለት እዩ። ሕጂ ተኸሳሲ ነብሱ ንኽከላኸል ዘለዎም መርትዖታት የቕርብ ማለት እዩ። ክቡራትን ክቡራን ተኸታተልትና፣ ናይ ሎሚ ትሕዝቶ መደብና ኣብዚ ይዛዝም። ካልኣይ ክፋሉ ከም ሎም ቀጺሉ ክህሉ እዩ። ሞያዊ ሓበሬታ ንዝሃበትና ምህርቲ ዓውዲ ሕጊ ቅሳነት ሃይለ፣ ከምኡውን ነዚ መደብ ክሰርሕ ንዝተሓባበረኒ ተኽለዝጊ ዕቑባ ስላሴ ብምምስጋን ዝፋነወኩም ምሳኹም ዝጸናሕኩ ፍሬወ ዳንኤል። ሰላም ቅነ ንኹልና።